በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣዶነ እሞት ውስተ ሕይወት፣ ካብ ሞት ናብ ሕይወት ተሳገርና። ናይ ቤተ ክርስቲያንና ሊቅ ቅዱስ ያሬድ ኣብ ድጓ መጽሓፉ ካብ ሞት ናብ ሕይወት ተሳገርና ኢሉ ኣብቲ ዘመነ ትንሣኤ ኣብ ናይ ሶኒ ኣብ ናይ ማእዶት ዜዜሞ መዝሙር እዩ። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍሥሐ ወሰላም። ክርስቶስ ብዓብዪ ሓይልን ስልጣንን ካብ ሙታን ተንሲኡ፣ ኣሰሮ ለሰይጣን፣ ንሰይጣን ኣሲሩ፣ ኣግዓዞ ለኣዳም፣ ንኣዳም ነጻ ኣውጽኦ። ሰላም እምይእዜሰ ይኩን ፍሥሐ ወሰላም። ወካብ ሎሚ ጀሚሩ ፍጹም ፍስሃ፣ ሰላም፣ ሓጎስ ይኹን። ናይ ቤተክርስትያንና ሊቅ ቅዱስ ያሬድ ብምሉኡ ዓብዪ ጾም ኣብ ናይ ሰናብቱ ንሸሞንቲኤን ሰናብቲ ካብ ዘወረደ ጀሚሩ ክሳብ ሆሳዕና ስርዓት ዝሰርዐሉ፣ ከምኡውን ዘመነ ሕማማት ካብ ሆሳዕና ጀሚሩ ክሳብ ትንሳኤ ዘሎ ሰሙናት እውን ስርዓት ሰሪዑ፣ ከምኡውን ንዘመነ ትንሳኤ ካብ ትንሳኤ ጀሚሩ ክሳብ ዳግማይ ትንሳኤ ዘሎ ሰሙን እንታይ ከም ነዝይም፣ እንታይ ከም ንቕድስ፣ እንታይ ከም ንውድስ ኣቐሚጥልና ኣሎ። ሰላም እግዚኣብሔር ምስ ኩላትና ይኹን። ኣብ ወልድ መንፈስ ቅዱስ ብዓይኒ ምሕረቶም ይርኣዩና። ናብዚ ዘመነ ትንሳኤ ዘብጽሐና ፈጣሪና ክብሪ ምስጋናን ኣምልኾን ውዳሴን ስግደትን ኣስተብርኮን ንዑ ይኹን። ናይ ኣዴና ናይ ቅድስቲ ድንግል ማርያም በረኸታን ጸሎታን ኣማላድነታን ኣይፈለየና። እወ እዛ ዝተሳገረልናላ ሰንበተ ክርስቲያን እውን በረኸታን ረድኤታን ኣይፈለየና። ወዚ ዘለናዮ ዘመን ዘመነ ትንሳኤ እዩ። ኣብ ዘመነ ትንሳኤ ብፍላይ ካብ ትንሳኤ ጀሚሩ ክሳብ ዳግማይ ትንሳኤ ዘሎ መዝሙራት ኣሎ፣ ቅዳሴ ናቱ ዝኸኣለ ኣሎ። እንደገና ድማ ንዐዐን ነናተን ስያሜ ተዋሂብወን ኣሎ። ካልእ ክብረ በዓል ተወሳኺ ወይ ከዓ ተደራቢ በዓል ኣብዚ ኣይድረብን እዩ። ንምሳሌ ከም በዓል ሚያዝያ ጊዮርጊስ ዓበይቲ በዓላት ዓመታዊ ይኹን እምበረይ ኣብዘን ሸሞንተ መዓልቲ ካብ ትንሳኤ ጀሚሩ ክሳብ ዳግማይ ትንሳኤ ዘሎ መልክዓ መልክዕ ኣይድገምን እዩ። ካልእ ማህሌት እውን ኣይቅወምን እዩ። ብጀካ ናይ ትንሳኤ ነገር ዝናገር። ነዚ እዩ ትንሳኤ ብሂል፣ ፋሲካ ብሂል። ትንሳኤ ማለት ፋሲካ ማለት እዩ ይብሎ። ፋሲካ ብሂል፣ ማእዶት ብሂል። ፋሲካ ማለት ማእዶት ማለት እዩ። ማእዶት ማለት ድማ ምስጋር ማለት እዩ። ነዚ ናይ ቤተክርስትያንና ሊቀ ቅዱስ ያሬድ እንታይ ኢልዎ ዘሎ? ፋሲካ ብሂል፣ ማእዶት ብሂል። ፋሲካ ማለት ማእዶት ማለት እዩ። ማእዶት ማለት ድማ ምስጋር ማለት እዩ ይብሎ። ስለዚ ማእዶት ብሂል፣ በዘባቲ ዖደነ እሞት ውስተ ህይወት። ማእዶት ማለት ሲ ኢሉ ቅዱስ ያሬድ እንደገና ከጽንዖ ከሎ፣ እንደገና ደጊሙ ክዛረቦ ከሎ ቅዱስ ያሬድ ማእዶት ማለት፣ ማእዶት ብሂል በዘበቱ ዖደነ እሞት ውስተ ህይወት። ብኡ በቲ ዘለዓለማዊ ኣምላኽ ንሱ ሞይቱ ንዓና ህይወት ይብና። ዖደነ እሞት ውስተ ህይወት፣ ካብ ሞት፣ ካብ ግብርናተ ዲያብሎስ፣ ካብ እግሪ ኣጋንንቲ፣ ካብ መከራ፣ ካብ ሲኦል፣ ካብ መርገም፣ ካብ ሓጢኣት፣ ካብዚ ናብ ህይወት ተሳገርና ማለት ኢሉ ቅዱስ ያሬድ ኣብቲ ዋዜማ፣ ኣብ ናይ ድጓ መጽሓፉ ኣብ ገጽ 391 ገሊጽልና ኣሎ። ስለዚ እዘን ሰሙናት ሶኒ ማእዶት ትበሃል። ማእዶት ማለት ምስጋር ማለት እዩ። ሰሉስ ቶማስ ይበሃል። ረቡዕ ኣልኣዛር ይበሃል። ሓሙስ፣ ሓሙስ ኣዳም ይበሃል። ዓርቢ ቅድስቲ ቤተ ክርስቲያን ትበሃል። ሰንበት ድማ ቅዱሳት ኣንስቲ ይበሃላ። ሰንበት ደግሞ እንደገና ዳግማይ ትንሳኤ ይበሃል። ዳግማይ ትንሳኤ ማለት ክርስቶስ ንኻልኣይ ግዜ ተንሲኡ ማለት ኣይኮነን። ንኻልኣይ ግዜ ሃዋርያት ብእኩቦም ዝተገለጸሉ፣ ንሃዋርያት ጎነይን ዝተሸንከርኩለን ኣእዳወይን ንዑ ዳህስሱ ኢሉ፣ ብቶማስ ኣማኒ እምበረይ ተጠራጣራይ ኣይትኹን ኢሉ ንቶማስ ጎኑን ኣእዳዉን ዘዳህሰሶ እዩ። ስለዚ ነዚአን ስርዓት ዝሰርዐለን ናይ ቤተክርስትያንና ሊቅ ቅዱስ ያሬድ እዩ። ቅዱስ ያሬድ ከኣ ነታ ሶኒ ሰንበት ብዛዕባ ትንሳኤ ኣብ ሰንበት ስለ ዝረኣናዮ ሕጂ ብዛዕባ ሰንበት ኣይንዛረብን ኢና። ሶኒ ኢና ንርእዮ። መጋቢት 29 ኣምላኽና መድሓኒና ኢየሱስ ክርስቶስ ካብ ሙታን ተንሲኡ። እንደገና ድማ መጋቢት 30 መዓልቲ ሶኒ ማእዶት ይበሃል። እዚ ማእዶት ከምቲ ዘማሪ ዳዊት ዝበሎ ወተንሥአ እግዚኣብሔር ከመ ዘነቅሀ እምንዋም፣ እግዚኣብሔር ከምቲ ካብ ድቃሱ ዝነቅሕ ተንስአ ኢሉ ኣብ መዝሙር ዝዘመረልና። ኣብዚ ማእዶት ድማ ዓብዪ ሓጎስ፣ ዓብዪ ፍስሃ፣ ሃሴት ዘለዎ ከም ምዃኑ መጠን ቅድስቲ ቤተክርስትያንና ማእዶት እንዳበለት ምስጋር ካብቲ ጸልማት ቦታ ናይ ሲኦል፣ ካብቲ ርግርግ ጸልማት፣ ብርሃናት ብምሉኦም ኣትዮም ከብርሁላ ዘይክእሉ ጸልማት፣ ካብኣ ናብ ህይወት ናብ ገነት ዘሳገረና፣ ናብ ገነት ዝኣተውሉ፣ ሓጎስ ዕረፍቲ ዝረኸብሉ ስለ ዝኾኑ ቅድስቲ ቤተክርስትያንና ማእዶት ብሂል፣ ፋሲካ ብሂል፣ ፋሲካ ብሂል፣ ማእዶት ብሂል። ሰሙኑ ብምሉኡ ፋሲካ፣ ፋሲካ እንዳበልና ኢና ንዚሞ። ኣብ ቤተክርስትያንና እውን ልክዕ ከምቲ ትንሳኤ ንግሆ ገስጊስና ናብ ቤተክርስትያን ከይድና ብካህናት ክርስቶስ ተንሥአ እሙታን ብዓቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍስሐ ወሰላም ኢልና ኣብ ካህናት እንዳኸድና ንኽንሳለም እዩ ናይ ቤተክርስትያንና ስርዓት። ኣብዚ ኸኣ ማህሌት ኣሎ፣ እንደገና ድማ ቅዳሴ ኣሎ፣ ኩልሻዕ ንግሆ ማለት እዩ። ስለዚ ቅድስቲ ቤተክርስትያንና እዚ እናበለት ተምህረና። ሰሉስ ናይ ትንሳኤ ቶማስ ተባሂሉ ይጽዋዕ። ቶማስ ማለት ቶማስስ ዝብል ሽም እውን ይወሃቦ እዩ። ቶማስስ ማለት ድማ ጸሓይ ማለት እዩ። እንታይ ዝብሎ? ቶማስስ ኦርያሬስ። ስለዚ ክልኤቱ ኣስማቲሁ ለፀሐይ፣ ንፀሓይ ክልተ ሽም ኣለዎ ይብል። እሱ ኸኣ ለፀሐይ ቶማስስ፣ ንፀሓይ ሓደ ሽሙ ቶማስስ እዩ። ወኣሃዱ ኦርያሬስ፣ እቲ ሓደ ድማ ኦርያሬስ ዝብል እዩ። ካልእ እውን ዮን እውን ይበሃል እዩ፣ ፀሓይ ማለት እዩ። ስለዚ ቶማስ ማለት ፀሓይ ማለት እዩ። ቶማስ ዝተሰየመሉ ስያሜ ብኣራማይክ እዩ። ኣራማይክ ድማ ልክዕ ከምቲ ኣብ ሃገርና ዝነበረ ልሳነ ሳባ ፊደሉ ጥራሕ ንረኽቦ፣ ቋንቋኡ ዝደኸመ ወይ ከዓ ዝጠፍአ ክንብሎ እውን ንኽእል ኢና። ከም ናይ ሳባ ቋንቋ ኣራማይክ ዝጠፍአ ቋንቋ እዩ። ቶማስ ማለት ብኣራማይክ ቋንቋ ፀሓይ ማለት እዩ። ብግሪክ ግን ዲዲሞስ ተባሂሉ ይጽዋዕ። ዲዲሞስ ዝብል ስያሜ ኣለዎ። ዲሞስ ማለት ድማ መንታ ዝኾነ ማለት እዩ። ስለዚ ቅድስት ቤተክርስትያንና ነዛ ሰሙን እዚኣ ቶማስ ኢላ ትጽውዓ። ቶማስ ኣብ ዳግማይ ትንሳኤ ሃዋርያት ርኢናዮ፣ ኢዱን ጎኑን ኣርእየና ምስ በልዎ፣ ኣብቲ ሃዋርያት ዝነበርዎ ቦታ ስለ ዘይነበረ፣ ኣነ ኸኣ ኢዱን ጎኑን እንተዘይዳህሲሰስ ኣይኣምንን ኢልዎም ስለ ዝነበረ፣ ኣምላኽና መድሓኒና ኢየሱስ ክርስቶስ ሃዋርያት ኣብ ዝተኣከብሉ ቦታ ኣብ ዕጹው ገዛ ቶማስ ምስኦም ስለ ዝነበረ፣ ኣብ ዳግማይ ትንሳኤ መጺኡ፣ ንዓ ኣማኒ እምበር ተጠራጣሪ ኣይትኹን ኢሉ ጎኑ ከም ዘዳህስሶ ኣብቲ ወንጌል ዮሃንስ ምዕራፍ 20 ካብ ቁጽሪ 19 ጀሚርና ከነንብቦ ንኽእል ማለት እዩ። ስለዚ ቶማስ ማለት ፀሓይ ማለት እዩ። ስለዚ ቶማስ ሃገረ ስብከቱ ህንደኬ እዩ። ኣብ ህንደኬ ሰፊሕ ዝኾነ ኣስተምህሮ ዘመሃረ እዩ። ካብተን ኦሪየንታል ዝበሃላ ወይ ድማ ናይ ኣሃት ኣብያተ ክርስቲያናት ዝበሃላ ሓንቲ ናይ ህንደኬ ቶማስ ዘምሃራላ ቅድስቲ ቤተ ክርስቲያን እያ። ስለዚ ቶማስ ኣብ መቄዶንያ ኣስተምሂሩ ነይሩ። መቄዶንያ ማለት ኣብ ግሪክ ትርከብ ሃገር እያ። ኣብ መቄዶንያ፣ ኣብ ፋርስ፣ ከምኡ ድማ ኣብ ኣቴንስ፣ ብፍላይ ኣብ ግሪክን ኣብ ህንድን ዘስተምሃረ እዩ። ቶማስ ሃዋርያ ናይ ብሓቂ ዓብዪ ሃዋርያ እዩ። ካብቶም 12 ሃዋርያ ቁጽሪ ዘለዉ እዩ። ኣብ ወንጌለ ማቴዎስ ምዕራፍ 10 ኣብቶም 12 ሃዋርያት ሽሞም ተዘርዚሮም ዘለዉ ምስኦም ዝተዘርዘረ እዩ። እዚ ሃዋርያ ሃገረ ስብከቱ ህንዲ ስለ ዝነበረ ናብ ህንዲ ከይዱ ብዙሓት ነፍሳት ዘድሓነ እዩ። ካብ ኣምልኾ ጣዖት፣ ካብ ቡድሂዝም፣ ካብ ሽንቲዝም ዝበሃል እምነት ናብ ክርስትና ዝመለሰ ዓብዪ ሃዋርያ እዩ። ነቲ ንጉስ ከይተረፈ ተኣምር እንዳረኣየ ብዙሕ ስነ ምግባር ስለ ዝነበሮ ልክዕ ከም ናይ ሰሎሞን ቤት መቕደስን ቤተ መንግስትን ስርሐለይ ኢሉ እቲ ንጉስ ናይ ህንዲ እውን ዝነበሮ ገንዘብ ከም ዝሃቦ፣ ቶማስ ድማ ንድኻታት ከም ዝዓደሎ እቲ ገንዘብ እሞ፣ ዳሕራይ እቲ ንጉስ ድሕሪ ብዙሕ ግዜ መፂኡ ነቲ ቤተ ክርስቲያን ኣስርሐለይ ዝበሎ ቦታ መፂኡ ምስ ረኣዮ እቲ ቤተ ክርስቲያን ኣይረኽቦን። ንምንታይ ከምዚ ጌርካ ኢልዎ። ሽዑ ቶማስ ብዙሕ ግፍዒ ዘወረደሉ እዩ። ኣብ ናይ ገድሊ ሃዋርያት እንድሕር ተመልኪትናዮ ቆርበቱ ከም ናይ በጊዕ ወይ ከዓ ከም ናይ ጤል ገፊፎም እዮም ኣውፂኦሞ። እንደገና ጨው መሊኦም ዘሸክምዎ እዩ። ብዙሕ መከራ ዝረኸበ እዩ። ወዲ እቲ ንጉስ ሞይቱ፣ ብቕፅበት እዩ ሞይቱ። ምስ ሞተ እቲ ወዲ ንጉስ ኣብ ሰማይ ልክዕ ከምታ ኣብ ኢየሩሳሌም ዘላ ቤተ ክርስቲያን፣ ሰማያዊት ኢየሩሳሌም ንዓዓ ትመስል ኣብ ሰማያት ከም ዝረኣየ እሞ ተንሲኡ ነቲ ንጉስ ከም ዝነገሮ፣ እቲ ንጉስ ከዓ እንደገና ምስ ሰበይቱን ምስ ደቁን ምስ ከም ዝተጠመቐ ቅዱሳት መጻሕፍትና ይነግሩና። ስለዚ ቶማስ ሃገረ ስብከቱ ህንዲ ከም ዝነበረሉ መጠን ብዙሕ ተኣምራት ዝገብር ዝነበረ እዩ። ብደመና ተጻዒኑ ክመጽእ ከሎ ቅድስቲ ድንግል ማርያም ኣብ ዝዓረፈትሉ እዋን ቅድስቲ ድንግል ማርያም ጥሪ 21 ዓሪፋ፣ ንሃዋርያ ድማ ነሓሰ 14 ተዋሂብዎም። ነሓሰ 14 ገኒዞም ብኽቡር በፍታ፣ ከምቲ ዮሴፍን ኒቆዲሞስን ንጎይታና ዝገነዝዎ፣ እሶም ከዓ ገኒዞም ንድንግል ማርያም ቀቢሮማ። ኣብ ሓዘን ከለዉ ከዓ ሽዑ ቶማስ ብደመና ተጻዒኑ ካብ ህንደኬ ወይ ድማ ህንድ ዝበሃል ሃገር ብደመና ተጻዒኑ ክመጽእ ከሎ፣ ቅድስቲ ድንግል ማርያም ድማ ብመላእክቲ፣ ብሊቃነ መላእክቲ፣ ብእልፊ ኣእላፋት ቅዱሳን ተዓጂባ ናብ ሰማይ ክትኸይድ ኮላ ኣብ ሰማይ ተራኺቦም እዩ ዝብለና መጽሓፉ። ኣብቲ ኣንድምታ ቅዳሴ ማርያም እውን ኣብቲ መወዳእታ ንረኽቦ ኢና። ስለዚ ናብ ሰማይ ክትዓርግ ኮላ ቅድስቲ ድንግል ማርያም ኣብ ደመና ተራኺቦም። ናይ ቅድስቲ ድንግል ማርያም ትንሳኤ ምስ ረኣየ ተባሳጭ ይብለና መጽሓፍ። ቅድም ኢሉ ናይ ወድኺ ትንሳኤ ከይረኣኹ ሃዋርያት ሪኦሞ ንዓይ ግን እዚ ምስጢር እዚ ዘይተገልጸለይ ኢሉ ሓዚኑ። ወፈተወ ይደቅ እምደመናሁ፣ ካብቲ ደመና ክወድቕ ደለየ። ሽዑ ቅድስቲ ድንግል ማርያም ግን ኣረጋጊኣቶ። እዚ ናተይ ትንሳኤ ሃዋርያት ኣይረኣይዎን። ናይ ወደይ ትንሳኤ ንስኻ ይረኣኻዮን ኔርካ መጀመርያ። መጀመርያ ሃዋርያት እዮም ሪኦሞ፣ ዳሕራይ ንስኻ፣ ንዓኻ እዩ ተገሊጸልካ። እዚ ናተይ ትንሳኤ ግን መጀመርያ ንዓኻ እየ ዝገልጸልካ ዘለኹ። ስለዚ እዚ መቀነተይ እንካ ኢላ ንቶማስ ሂባቶ፣ እቲ ናይ መግነዛ ጨርቂ። እሱ ሒዙ ድማ ናብ ሃዋርያት ከደ። ሃዋርያት ገኒዞም ዝቀበርዋ ንቅድስቲ ድንግል ማርያም ዕለተ እሁድ እዩ ነይሩ። ዕለተ እሁድ ነይሩ። ስለዚ እሁድ ተቐቢራ፣ ሶኒ፣ ሶሉስ ኣብ ሳልሳይ መዓልቲ ተንሲኣ። ስለዚ ቶማስ ንቅድስቲ ድንግል ማርያም ሶሉስ መዓልቲ እቲ ትንሳኤኣ ስለ ዝረኣዮ፣ በዚ ምኽንያት ቅድስቲ ድንግል ማርያም ኣብ ናይ ጎይታ ትንሳኤን ኣብ ናይ ድንግል ማርያም ትንሳኤን ብዙሕ ምስጢራት ዝተገለጸሉ ስለ ዝኾነ ቶማስ በዚ ምኽንያት ብናይ ቅድስቲ ድንግል ማርያም ትንሳኤ ብምርኣዩ ሶሉስ ስለ ዝረኣየ፣ በዚ ምኽንያት ቅድስቲ ቤተክርስትያንና ንሶሉስ ትንሳኤ ቶማስ ኢላ ስያሜ ሂባቶ። እንታይ ደኣ ኮንኩም ኢሎም መጀመርያ መጺኡ። ቅድስቲ ድንግል ማርያም ገኒዝና ቀቢርናያ። ከመይ ገይሩ ይኸውን? ሞት ብጥሪ 21፣ መቓብር ድማ ነሓሰ 14 ከመይ ገይሩ ይኸውን ኢሎም ቶማስ። ቅዱስ ጴጥሮስ ቁጥዕ እዩ። ብድግ ኢሉ ተሲኡ፣ ንስኻ ንርእስኻ እናተጠራጠርካ ንዓና እናጠራጠርካና ክትነብር ኢኻ፣ ንዓና ከርእየካ ኢሉ መኹዓቲ ሒዞም ናብቲ መቓብር ትኸዱ። ኣብቲ መቓብር ቅድስቲ ድንግል ማርያም ኣይጸንሐቶምን። ሃዋርያት ተደናጊጾም፣ ቶማስ ኢልዎም፣ ኣይትኣምኑንን ኢለ እየ እምበረይ፣ ቅድስቲ ድንግል ማርያም ናብ ሰማይ ክትዓርግ ኮላ ኣብ ደመና ረኺበያ ነይረ። ካብቲ ደመና እውን ክወድቕ ሓሲበ ነይረ። ወፈተወ ይደቅ እምደመና እዩ ዝብሎ። ካብቲ ደመናስ ክወድቕ ኢሉ ተንገዳጊዱ። መንስ ቀደሙስ መን ሒዝዎ ነይሩ? ምሕረት እግዚኣብሔር ናይ ቅድስቲ ድንግል ማርያም ኣማላድነት እምበረይ። ስለዚ እቲ ዝገነዝኩምላ ጨርቂ እንታይ ኢልዎ? ከምዚ ዓይነት መልክዕ ምስ በልዎ፣ እሱ ኸዓ እቲ ቅድስቲ ድንግል ማርያም ዝሃበቶ መግነዝ ምስ ኣርኣዮም ሓቂ ብሓቂ ኢሎም ኣሚኖም። ንዑ ቀዲዱ ኸዓ ን11ኦም ሃዋርያት ሂብዎም። በዚ ምኽንያት እዮም ኣቦታትና መስቀል ክሕዙ ከለዉ ብጨርቂ ገይሮም ዝሕዝዎ። ናይ ቅድስቲ ድንግል ማርያም መቀነት ምሳሌ እዩ። ወይ ድማ ዲያቆን ምስባክ ወጾረ መስቀል ክሕዝ ከሎ ጨርቂ ዝሕዘሉ ምኽንያት እዚ ናይ ቅድስቲ ድንግል ማርያም ናይ ሰበና ምልክት እዩ። ስለዚ ቅድስቲ ቤተክርስትያንና በዚ ምኽንያት ሶሉስ ቶማስ ኢላ ተኽብሮ። እንደገና ድማ ኣብ ዳግማይ ትንሳኤ ንቶማስ ምስጢር ዝተገለጸሉ፣ ጎይታየይ፣ ኣምላኸይ፣ መድሓንየይ ኢሉ ቶማስ ኣምላኽነቱ ዝመስከረሉ ስለ ዝኾነ ቅድስቲ ቤተክርስትያንና ሰሉስ ቶማስ ኢላ ተኽብሮ። ነዚ እዩ ናይ ቤተክርስትያንና ሊቅ ቅዱስ ያሬድ እውን እንታይ ዝብለና ኣብቲ ፋሲካ ዘፋሲካ ሰሉስ ኣብ ዝብል ከምዚ ይብል፣ ግበሩ በዓለክሙ እስመ ተንሥአ ኣሚነክሙ ዘሞተ በእንቲኣክሙ። እቲ ስሌኹም ኢሉ ዝሞተ፣ ዘተንሥአ በእንቲኣክሙ፣ ስሌኹም ኢሉ ዝሞተ ብኢየሱስ ክርስቶስ ግበሩ በዓለክሙ እስመ ተንሥአ ኣሚነክሙ። ካብ ሙታን ተንሲኡ፣ ካብ ሙታን ሙታን ስዒሩ ንሞት ደምሲሱ ከም ዝተንስአስ እመኑ ኢሉ። ኣብዚ ናይ ቶማስ ምምፅእ ቅዱስ ያሬድ ብጣዕሚ ዘገርም እዩ። ምኽንያቱ ቶማስ ተጠራጢሩ ነይሩ እዩ ኣብ ናይ ጎይታ ትንሳኤ። ናይ ቤተክርስትያንና ሊቅ እንታይ ኢልዎ ኣሎ? እመኑ፣ ግበሩ በዓለክሙ እስመ ተንሥአ። በዓልኩም ግበሩ ክርስቶስ ከም ዝተንስአ ግን ኢሉ ኣሚነክሙ፣ ኣሚንኩም። ጎይታ ሰራዊት መድኃኔ ዓለም እንታይ ኢልዎ ነይሩ ንቶማስ? እቶም ከይረኣዩ ዝኣመኑኒ ብፁዓን እዮም ኢልዎ። ንስኻ ግን ንዓ ኣማኒ እምበር ተጠራጣራይ ትኾን፣ ንዓ ጎነይ ዳህስሰኒ ኢልዎ። ናይ ቤተክርስትያንና ሊቅ ቅዱስ ያሬድ ኣብዚ ናይ ቶማስ መዓልቲ ወይ ድማ ሰሉስ ፋሲካ እንታይ ኢልና? ኣሚነክሙ፣ ሞይቱ ከም ዝተንስአ ኣሚንኩም ተስካሩ በዓሉ ትንሳኤኡ ፋሲካኡ ኣኽብሩ ኢልና። ስለ ቃሉ እግዚኣብሔር ኣምላኽና ሽሙ ዝኸበረን ዝተመስገነን ይኹን። ሰሉስ ካብ ዝረኣና ረቡዕ እዩ። ረቡዕ ኣልኣዛር እዩ። ኣልኣዛር ኣብ መጽሓፍ ቅዱስ ሰለስተ ግዜ ንረኽቦ ኢና። ሰለስተ ኣልኣዛራት እዮም ዘለዉ። ሓደ ወዲ ኣሮን ኣልኣዛር ኣሎ። ወዲ ኣሮን ኣልኣዛር ካብቶም ስልጣነ ክህነት ወይ ድማ ኣብ ናይ ኦሪት 10 መዓርገ ክህነት ኣሎ። ኣብ ሰማያት እውን 10 መዓርገ ክህነት ኣሎ። ኣብ ምድሪ እውን 10 መዓርገ ክህነት ኣሎ። እዚ ኣብቲ ናይ ካህናት ዝብል ክንሪኦ ኢና። ኣብኡ ከለኹ ግን ጉስይ ኣቢለ ክሓልፍ። 10 መዓርገ ክህነት ኣብ ሓድሽ ኪዳን ካብ ኣጸውተ ሆህት ጀሚሩ ኣናጉንስጢስ፣ መዘምራን፣ ንፍቀ ዲያቆን፣ ዲያቆን፣ ካህን፣ ቆሞስ፣ ኤጲስቆጶስ፣ ጳጳስ፣ ሊቀ ጳጳስ፣ ፓትርያርክ ማለት እዩ። 10 ኣለዉ። ኣብ ሰማይ ድማ ካብቲ ዝለዓለ ኪሩቤል፣ ሱራፌል፣ ኣጋእዝት፣ ሃይላት፣ መናብርት፣ ስልጣናት እንዳበለ ናብ 10 መዓርግ ይወርድ። እዚ ኣብቲ ናይ ካህናት ሚስጥር ክንሪኦ ኢና። ኣብ ብሉይ ኪዳን ግን ኣልኣዛር ካብ ዘምጻናዮ ኣብ ኦሪት ዘጸኣት ምዕራፍ 28 ካብ 1 ጀሚርና ከነንብቦ ንኽእል ኢና። ደቂ ኣሮን ካህን ብዙሓት ደቂ፣ ኣርባዕተ ደቂ ነይሮሞ። እቶም ኣርባዕተ ድማ ናዳብ፣ ኣብዩድ፣ ኢታምር እዩ። ሊቀ ነቢያት ሙሴ ከም ፓትርያርክ እዩ። ትሕት ኢሉ ኣሮን እዩ፣ ናይ ጳጳሳት መዓርግ ዝሓዘ። ትሕት ኢሉ ኣልኣዛር እዩ። ትሕቲ ኣልኣዛር ናዳብ እዩ። ድሕሪ ናዳብ ድማ ኣብዩድ እዩ። ድሕሪ ኣብዩድ ዘሎ ድማ ኢታምር እናበለ ንታሕቲ ይወርዱ። ስለዚ ኣልኣዛር ካብቶም መዓርገ ክህነት ዝነበሮም ኣብ ኦሪት እዩ። ካልእ ኣልኣዛር፣ እዚ ድማ እቲ ድኻ ዝነበረ ኣብ ናይ ነዌ ኣፍ ደገ ትርፍራፊ ዝምገብ ዝነበረ ኣልኣዛር እዩ። ኣልኣዛር ድኻ ብድኽነቱ ዝፍለጥ ዝነበረ፣ ሞይቱ ኣብ ሕቑፊ ኣብርሃም ዝተሓቑፈ ኣልኣዛር እዩ። እዚ ሕጂ ቅድስት ቤተክርስትያንና ኣብ ናይ ረቡዕ ትንሳኤ ተኽብሮ ዘላ ኣልኣዛር ግን ሓዊ ማርያምን ማርታን እዩ። እዚ ኣልኣዛር ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነዞም ቤተሰብ ናይ እግዚኣብሔር ቤተሰብ ስለ ዝነበሩ፣ ጋሻ ተቐበልቲ ስለ ዝነበሩ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልክዕ ከም ኣብ ቤት ኣብርሃም ከም ዝኣተወ ኣብ ናይ ቤት ኣልኣዛር እናኣተወ ኣምላኽና መድሓኒና ኢየሱስ ክርስቶስ የስተምሮምን ይመኽሮምን ከም ዝነበረ ቅዱሳት መጻሕፍቲ ይነግሩና። ኣዘውቲሩ ኣምላኽና መድሓኒና ኢየሱስ ክርስቶስ ናብ ቤት ኣልኣዛር ይኣቱ ከም ዝነበረ ቅዱሳት መጻሕፍቲ ይነግሩና። ኣልኣዛር ምስ ሞተ ኣምላኽና መድሓኒና ኢየሱስ ክርስቶስ ካብ ሙታን ዘተንስኦ እዩ። ሰውነቱ በስቢሱ ኣልኣዛር ኣብ መቓብር በስቢሱ ከሎ ኣምላኽና መድሓኒና ኢየሱስ ክርስቶስ ኣነ ህይወትን ትንሳኤን ኢልዎም ስለ ዝነበረ ንማርታን ንማርያምን ንኣልኣዛርን ኣነ ትንሳኤን ህይወትን እየ ኣነ ኢልዎም ስለ ዝነበረ፣ ስለዚ ህይወት ወሃቢ ምዃኑ ንኸረድእ ንኣልኣዛር ኣልኣዛር፣ ኣልኣዛር፣ ና፣ ጻእ፣ ኣፍኣ። ኣልኣዛር፣ ኣልኣዛር፣ ንዓ፣ ውጻእ ካብ መቓብር ኢሉ ካብ መቓብር ዘውጽኦ እዩ። በዚ ዕለት እዚ ኣልኣዛር ካብ ሙታን ተንሲኡ ወንጌል ዘስተምሃረ እዩ። ክብሪ ምስጋና ንዕኡ ይኹኖ። መድኃኔ ዓለም ናብ ሰማያት ምስ ዓረገ እውን ኣልኣዛር ወንጌል ዘስተምህር ዝነበረ እዩ። ንብዙሓት ሰባት ዘጠመቐ እዩ። መወዳእቱ ድማ ብቅድስና ዝዓረፈ እዩ ኣልኣዛር። ስለዚ በዚ ምኽንያት ቅድስቲ ቤተክርስትያንና ኣልኣዛር ተኽብሮ። ቅዱስ ያሬድ እውን ነዚ ሰሪዕሉ ኣሎ። ኣብቲ ፋሲካ ዋዜማ ኣብ ዝብል ዘረቡቕ ማለት እዩ። እስመ ኣድኃነነ እምእቶነ እሳት። ኣልኣዛር ከምቲ ዝተቐበሮ ሞይቱ ተሪፉ ነይሩ እንተዝኸውን፣ ኣብ እቶነ እሳት ኣብ ሲኦል ምስተቓጸለ ነይሩ። ክብሪ ምስጋና ንዕኡ ይኹኖ። መድኃኔ ዓለም ግን እስመ ኣድኃነነ እምእቶነ እሳት፣ ብኣልኣዛር ወኪሉ እዩ ቅዱስ ያሬድ። ካብ እቶነ እሳት ኣድሒንና፣ እስመ ኣድኃነነ እምእቶነ እሳት። ንኣልኣዛር ካብ እቶነ እሳት ዘተንስአ ንዓና እውን ካብ እቶነ እሳት ኣድሒንና እዩ። ወኣግዓዘነ እምኃጢአት፣ ካብ ሓጢኣት ድማ ነጻ ኣውጸና። ኣግዓዘ ነጻ ኣውጽአ ክብል ከሎ እዩ። ኣግዓዘ ግእዝ ዝብል ሸሞንተ ትርጉም ስለ ዘለዎ። ወኣግዓዘነ እምኃጢአት፣ ካብ ሓጢኣት ድማ ነጻ ኣውጺእና። ካበየናይ ሓጢኣት? ካብ ናይ ኣዳም ሓጢኣት። ናይ ኣዳም ሓጢኣት ከም ዝተፍሓቐልና ቅዱስ ያሬድ ኣብዚ ድጓ መጽሓፉ ኣብ ገጽ 395 እንታይ ይብለና ኣሎ? ወኣግዓዘነ እምኃጢአት፣ ካብ ሓጢኣት ነጻ ኣውጸና። ትንሣኤሁ ገብረ፣ ትንሣኤኡ ድማ ገበረ በሰንበት፣ ትንሣኤኡ ብሰንበት ገበረ እንዳበለ፣ ካብ ሞት ከም ዘድሓነና፣ ህይወት ከም ዝሃበና፣ ንኣልኣዛር እውን ካብ ሙታን ከም ዘተንስኦ፣ ኣብ መወዳእታ ድማ ኣብ ካልኣይ ትንሣኤ ዘጉባኤ ድማ ንኹላትና ከም ዘተንስአና ቅዱስ ያሬድ ከምዚ ኢሉ የስተምህረናን ይመኽረናን። ስለዚ እዚ ኣልኣዛር ዕድለኛ እዩ። ኣምላኽና መድሓኒና ኢየሱስ ክርስቶስ ብኣካለ ስጋ ኣብዚ ምድሪ ኣብ ዝመላለሰሉ ዝነበረሉ እዋን ናብ ሰማይ ቅድሚ ምዕራጉ ኣብ እግሪ ጎይታናን ኣምላኽና መድሓኒናን ኢየሱስ ክርስቶስ ኮፍ ኢሉ ዝመሃር ዝነበረ እዩ። ምስ ሞተ እውን ኣምላኽና መድሓኒና ኢየሱስ ክርስቶስ ብቓሉ ተንስእ ኢሉ ካብ መቓብር ዘተንስኦ እዩ። እንደገና ድማ ወንጌለ ክርስቶስ፣ ክርስቶስ ከም ዘተንስኦ፣ ክርስቶስ ከም ዝተንስአ፣ ኣንሕና እውን ከም ንትንስእ ወንጌል እንዳተዛወረ ዘስተምሃረ ዓብይ ቅዱስ እዩ ኣልኣዛር። ስለዚ ቅድስቲ ቤተክርስትያንና ረቡዕ ኣልኣዛር ኢላ ተኽብረልና። ሓሙስ እዩ ስዒቡ ዘሎ። ሓሙስ ኣቦና ኣዳም እዩ። ሓሙስ ኣዳም ብምባል ከኣ ንጽውዖ። ኣዳም ማለት ጽቡቕ መልክዐኛ፣ ቁመቱ ኣመና ዘይነውሐ፣ ኣመና ዘይሓጸረ፣ መልክዑ ጽቡቕ ዝኾነ ኣዳም ኣብቲ ናይ ደብረ ቢዘን መጽሓፍ ስላሴ ንመን ይመስሉ? ንኣዳም። ኣዳም ንመን ይመስል? ንስላሴ። ብመልክዑን ብምስሉን ገይሩ ዝፈጠሮ፣ ብኣዳም ድማ ንዓና ዝፈጠረና። ንግበር ሰብአ በኣርኣያነ ወበኣምሳሊነ፣ ኦሪት ዘፍጥረት ምዕራፍ 1 ቁጽሪ 26። ብመልክዕናን ብምስልናን ሰብ ንፍጠር ኢሉ እግዚኣብሔር ኣምላኽ መሬት ካብ ናጌብ፣ ማይ ካብ ዱዳሌብ፣ ሓዊ ካብ ኮሬብ፣ ንፋስ ካብ ኣዜብ፣ ኣርባዕተ ባህርያት ካብ ኣርባዕተ ቦታ ኣምጺኡ፣ ማይ፣ ንፋስ፣ ሓዊ፣ መሬት፣ ነቦና ኣዳም ምስ ፈጠሮ እስትንፋስ ኡፍ ኢሉ፣ ወነፍሐ እግዚኣብሔር ላዕለ ኣዳም መንፈሰ ሕይወት፣ እስትንፋስ ኡፍ ኢሉ ድማ ሕይወት ዝዘረእሉ፣ ለባዊት፣ ቃላዊት፣ ነባቢት ኣዳም ማለት ካብ ሸውዓተ ባህርያት ዝተፈጠረ ክቡር ሰብ ማለት እዩ። ኣዳም ክፍጠር ከሎ ንጹሃ ባህሪ ንጹህ እግዚኣብሔር ንኣዳም ክፈጥሮ ከሎ ንጹህ ገይሩ እዩ። ቅዱሰ ባህሪ ቅዱስ እግዚኣብሔር ንኣዳም ክፈጥሮ ከሎ ቅዱስ ገይሩ እዩ። ስለዚ ኣዳም ወላ ሓደ ርስሓት፣ በደል፣ ክፍኣት ኣይነበሮን ክፍጠር ከሎ። ሞት እውን እግዚኣብሔር ኣይፈጠሮን። ዲያብሎስ ንሄዋን ኣስሒትዋ፣ ሄዋን ንኣዳም፣ በዚ ምኽንያት ሞት መጺኡ። ስለዚ ኣዳም ሚያዝያ 4 መዓልቲ እዩ ተፈጢሩ። ዓለም ዝተፈጠረትሉ መጋቢት 29 ስለ ዝንብል ዘመኑ ዘመነ ዮሃንስ። ኣዳም ዝተፈጠረሉ ሚያዝያ 4 መዓልቲ፣ ከምኡ እውን ካብ ንግሆ ሰዓት 12 ወጋሕታ እዩ። ኣዳም ዝተፈጠረ ብዕለተ ዓርቢ እዩ። ዓርቢ ማለት ድማ ናይ ፍጥረታት መወዳእታ ወይ ከዓ ምዕራብ ወይ ከዓ ምእታው ማለት እዩ። ስለዚ ኣቦና ኣዳም በዚ ዕለት በዚ ሰዓት ወርሃ መጋቢት ኣቦና ኣዳም ተፈጢሩ። ኣቦና ኣዳም መልክዐኛ ነይሩ። ኣቦና ኣዳም ቅዱስ ነይሩ። ኣቦና ኣዳም ሸውዓተ ሃፍታት ነይሮሞ። ክህነት ነይርዎ፣ ንጉስ እዩ፣ ቅዱስ እዩ፣ ነቢይነት ነይርዎ። እዚ ኩሉ ሃፍቲ እናሃለዎ ከሎ ኣቦና ኣዳም ብዲያብሎስ ምኽንያት ዕፀ በለስ በሊዑ ካብ ገነት ተሰጒጉ። ካብ ገነት ምስ ተሰጎገ ግን ን5500 ዘመን ዝኣክል በኽዩ። ነዚ እዩ ናይ ቤተክርስትያንና ሊቃውንቲ ነቦና ኣዳም ገድሊ ኣዳም ኢሎም ጽሒፎምሉ። ብጣዕሚ ዓብዪ ገድሊ ኣዳም፣ መልክዕ ኣዳም እውን ኣሎ። ንኣዳም መልክዕ ኣሎ። ነቦና ኣዳም ታቦት እውን ኣለዎ። ነቦና ኣዳምን ነዴና ሄዋንን። ስለዚ ኣቦና ኣዳም 100 ዓመት እዩ ንስሓ ኣትዩ። ኣቦና ኣዳም ዝበደላ በደል እንተላ ሓንቲ ዕፀ በለስ ምብልዑ ጥራሕ እዩ። ንሕና ግን ኣብ ሰዓት እዚ ካብኡ ንላዕሊ ብዙሕ ሓጢኣት ጌርና ኢና። ብዙሕ በደል በዲልና ኢና። ኣቦና ኣዳም ግን ነታ ዝገበራ በደል ን100 ዓመት ዝኣክል ንስሓ ኣትዩ። ካብ 930 ዕድሚኡ እታ 100 ዓመት ብንስሓ እዩ የሕሊፍዋ። እውን ኣባ መቃርስ እውን ኢልዎም እኮ ሰይጣን ከም ኣዳም ዝኣመሰለ ከማኻ ጅግና ኣይረኸብኩን ኢሉ። ኣቦና ኣዳም ጅግና እዩ ነይሩ። ምኽንያቱ 100 ዓመት ንስሓ ኣትዩ። ንብዓቱ እንዳነብዐ፣ ንብዓቱ ምስ ተወደአ ደም ይብሉና ምትርጉማን። ንብዓት ምስ ነብዐ እንደገና ድማ ናብ ምግሊ። ስለዚ ነቦና ኣዳም ኣምላኽና መድሓኒና ኢየሱስ ክርስቶስ ሚያዝያ 6 መዓልቲ ዓሪፉ። ዝተፈጠረሉ ሚያዝያ 4 መዓልቲ እዩ። ኣቦና ኣዳም ዓርቢ መዓልቲ፣ ከምኡ ኸዓ ወርሑ ወርሃ ሚያዝያ፣ ዕለቱ ዕለት 6 ኣቦና ኣዳም ካብዚ ምድሪ ሓሊፉ። ናይ ኣቦና ኣዳም ዓጽምቲ እውን በዓል ካህን መልከ ጼዴቅ ናይ ኣቦና ኣዳም ዓጽምቲ ከም ታቦት ገይሮም ይዓጥንዎ ከም ዝነበሩ ቅዱሳትን መተርጉማን መጻሕፍትና ይነግሩና። በቦና ኣዳም ምኽንያት ኩላትና ሞይትና፣ ብክርስቶስ ምኽንያት ህይወት ረኺብና። በቦና ኣዳም ምኽንያት ኩላትና ተረጊምና፣ ብክርስቶስ ምኽንያት ድማ መርገምና ተደምሲስልና። ነዚኣ ቅድስት ቤተክርስትያንና ሓሙስ ኣዳም ኢላ ተኽብሮ ዘላ። ናይ ቤተክርስትያንና ሊቀ ቅዱስ ያሬድ እውን ኣብቲ ድጓ መጽሓፉ ኣብ ገጽ 398 ኣብቲ ሰላም ከምዚ ኢሉ ኣሎ። ኣብቲ ዝሓሙስ ኣዳም መፍቀሬ ሰብ ክርስቶስ ለሞት ወለህይወት ስልጣን ብከ። ናይ ሰብ መፍቀሪ ዝኾንካ ክርስቶስ ኣብ ሞትን ህይወትን ስልጣን ኣለካ ኢልዎ። ነቦና ኣዳም ካብዚኣ ዕፀ በለስ እንድሕር በሊዕኻ ሞት ክትመውት ኢኻ ኢልዎ። ሞት ስልጣን ናቱ እዩ። እግዚኣብሔር ይቐትል፣ እግዚኣብሔር ይሃዩ። እግዚኣብሔር ህይወት ይህብ፣ እግዚኣብሔር ብሞት ይወስድ። ስለዚ ናይ ቤተክርስትያንና ሊቅ ቅዱስ ያሬድ እንታይ ኢልዎ ዘሎ? መፍቀሬ ሰብ ክርስቶስ ለሞት ወለህይወት ስልጣን ብከ። ኣብ ሞትን ኣብ ህይወትን ስልጣን ኣለካ። ንስኻ መፍቀሬ ሰብ ስለ ዝኾንካ ኢኻ ምሕረት ዝሃብካ ማለት እዩ። ነቦና ኣዳም ካብዚኣ ተበሊዕኻ ሞት ክትሞት ኢኻ ኢልዎ ነይሩ። ካብታ ዕፀ በለስ በሊዑ ከዓ ሞይቱ። እንደገና ድማ ድሕሪ 5500 ዘመን ካብ ጓል ጓልካ ተወሊዱ ከድሕነካ ኢልዎ ነይሩ ኣብቲ መጽሓፈ ቀሌምንጦስ። ድሕሪ 5500 ዘመን ድማ ካብ ጓል ጓሉ ተወሊዱ ኣድሒንዎ። ኣቦና ኣዳም ብዕለተ ዓርቢ ዝበሎ ኣብቲ ዝሓለፈ ትንሳኤ ጠቒስና ነርና ኢና። ሰዓታን ዕለታን ይፈልጣ ስለ ዝነበረ ኣቦና ኣዳም ስልጣነ ክህነት ስለ ዝነበሮ ተንስኡ ለጸሎት ኢልዎም፣ ንጸሎት ንተንስእ ኢልዎም ንብምልኣቶም እቶም ኣብ ሲኦል ዝነበሩ ነፍሳት ኩላቶም ከዓ ንጸሎት ተንሲኦም። ኣምላኽና መድሓኒና ኢየሱስ ክርስቶስ ድማ መጺኡ ሰላም ለኩልኩሙ፣ ሰላም ንኩላትኩም ይኹን ይብል። ሰላም ንኩላትኩም ይኹን ብማለት ሰላምን ራህዋን ሂቡ ካብ ሲኦል ከም ዘውፅኦም ቅድስት ቤተክርስትያንና በዚ ምኽንያት ሓሙስ ኣዳም ኢላ ተኽብሮ ማለት እዩ። ካልእ ዓርቢ እዩ። ዓርቢ ማለት ዓረበ ኣተወ፣ ዓረበ ካብ ዝብል ናይ ግእዝ ቃል ዝተረኽበ ኮይኑ ፍጥረት ዝተወደአሉ ማለት እዩ። ስለዚ በዚ ዓርቢ ቅድስት ቤተክርስትያን ብማለት እዩ ዝፍለጥ። ቅድስት ቤተክርስትያንና ብደመ ክርስቶስ ዝተሓተመትሉ መዓልቲ ስለ ዝኾነ እዩ። በደሙ ክቡር ቤዘወነ ኣኮ ብወርቅ ኃላፊ ዘተሳየጠነ ክብል ከሎ ሓደ ነታ ቅድስት ቤተክርስትያን ቅዱስ ስግኡን ክቡር ደሙን ዝፍተተላ ቅድስት ቤተክርስትያን ብደሙ መስሪትዋ፣ ካልኣይ ከዓ ንዓና ከዓ ብደሙ ሓቲምና። ብደሙ ዝመስረታ ቅድስት ቤተክርስትያን ኣካል ክርስቶስ እያ። ቅዱስ ጳውሎስ እውን እንታይ ኢልና ኣሎ? ኣብ ኤፌሶን ምዕራፍ 5 ቁፅሪ 26 ጀሚርና እንድሕር ኣንቢብናዮ፣ በከመ እደውኒ ኣፍቅሩ ኣንስቲያክሙ በከመ ኣፍቀራ ክርስቶስ ለቤተ ክርስቲያን። ከምቲ ክርስቶስ ንቤተ ክርስቲያን ዘፍቀራ ንስኻትኩም ከዓ ነንስትኹም ኣፍቅርወን። ምኽንያቱ ክርስቶስ ንቤተ ክርስቲያን ማዕረ ክንደይ ይፍቅርዋ? ክሳብ ሞት ይፍቅርዋ። ስለዚ ቤተ ክርስቲያንና ክርስቶስ ማዕረ ክሳብ ሞት ከም ዘፍቀራ ቅዱስ ያሬድ እውን ኣብቲ ጸዋትወ ዜምኡ ኣብቲ ናይ ሰነ 20 ብሰፊሑ ንረኽቦ ኢና ኣብቲ ህንጸተ ማርያም። ስለዚ ቅድስቲ ቤተክርስትያን ብደሙ ዝመስረታ ስለ ዝኾነት፣ ነዚ እዩ ኣምላኽና መድሓኒና ኢየሱስ ክርስቶስ ናብ ሰማይ ክዓርግ ከሎ ንሃዋርያ ዝበሎም ነገር እንተነይሩ እንታይ ዝብል ነይሩ? ኣንትሙሰ ንበሩ ሀገረ ኢየሩሳሌም እስከ ትለብሱ ኃይለ እምአርያም፣ ካብ ኣርያም ዘጸናንዕ መንፈስ ቅዱስ ክሳዕ ዝወርደልኩም ንስኻትኩም ኣብዛ ቤት መቕደስ ጽንዑ ኢልዎም ነይሩ። ኣብታ ቤት መቕደስ ከኣ ጸኒዖም ተቐሚጦም ነይሮም። እንደገና ድማ ኣብ ግብረ ሃዋርያት ምዕራፍ 11 ቁጽሪ 26 ክንሪኦ ከለና፣ ወተሰምዩ አርድእት ክርስቲያነ በአንጾኪያ ቀዲሙ። ኣብ ኣንጾኪያ እቶም ብክርስቶስ ዝኣመኑ ክርስቶሳውያን ይበሃሉ ስለ ዝነበሩ፣ ብክርስቶስ ዝኣመኑ፣ ብኡ ዝተማሕጸኑ፣ ብኡ ኣምላኽነቱን ዝተረድኡ ሰባት ኣብ ኣንጾኪያ እንታይ ኢሎሞም? እዚኦም ክርስትያን ዝብል ስያሜ ተዋሂቦም። እቶም ክርስትያን ኣብ ኣንጾኪያ ክርስትያን ተባሂሎም ተጸውዑ፣ እቶም ኣርድእቲ ናይ ክርስቶስ። ስለዚ ኣብዚኣ እቲ ቅድስቲ ቤተክርስትያንና ብክርስቶስ ደም ዝተመስረተት ስለ ዝኾነት፣ እቲ ናይ ክርስቶስ ደም ዝፈሰሰሉ ድማ ዕለተ ዓርቢ ስለ ዝኾነ፣ ቅድስቲ ቤተክርስትያንና ከምዚ ብማለት ተስተምህረና፣ ዕለተ ዓርቢ ብቤተክርስትያን ትምሰል። ናይ ቤተክርስትያንና ሊቅ ቅዱስ ያሬድ እውን ኣብቲ ዝጸዋትወ ዜሙ ፋሲካ ኣብ ምልጣን ማለት እዩ፣ በፋሲካሁ ሐነጸ ጥቅማ። ናይ ቤተክርስትያንና ሊቅ ቅዱስ ያሬድ በፋሲካሁ ሐነጸ ጥቅማ፣ ወነቲ ህንጻ ንቅድስቲ ቤተክርስትያን ብፋሲካኡ ሃኒጽዋ ኢሉ። በፋሲካሁ ሐነጸ ጥቅማ፣ ሃኒጽዎ ነቲ ቀጽረ ቤተክርስትያን ብምንታይ? ብፋሲካኡ፣ በቲ ሓጎሱ፣ በቲ ትንሳኤኡ ማለት እዩ። ቤተ ሰላም ሰመያ። ነታ ቤተክርስትያን ድማ እንታይ ኢሉ ሰይምዋ? ቤተክርስትያን ወይ ድማ ናይ ሰላም ቤት ኢሉ ስያሜ ሃባ እንዳበለ ናይ ቤተክርስትያንና ሊቀ ቅዱስ ያሬድ ምስዚ ናይ ቤተክርስትያን እናተሓሓዘ ቅድሚ ዳግማይ ትንሳኤ ዘሎ ዓርቢ ከምዚ ኢሉ ቅዱስ ያሬድ የዚመልና። ካልእ ብዝተረፈ ቀዳም እዩ። ቀዳም ቅዱሳት ኣንስቲ ተባሂሉ ይጽዋዕ። ኣብቲ ናይ ሕማማት ቀዳም፣ ቀዳም ስዑር ኢልናዮ ነርና። ቀዳም ስዑር ከኣ ዝተሰዓረት ማለት ኣይኮነን። እታ ዘይትጽወም ዝነበረት ስለ ዝተጾመት እምበር፣ በዓል እያ፣ ትኽበር እያ፣ ኣይስርሓላን እዩ። ካልእ እውን ስግደት እንኳን ኣይስገድን እዩ። እንኳን ስራሕ ስግደት እንኳን እቲ መንፈሳዊ ስራሕ ስግደት እውን ኣይስገድን እዩ ኣብ ቀዳም ስዑር። ሓደ ሓደ መናፍቃን ቀዳም ስዑር ተሳዒራ እያ ዝብሉ ስለ ዘለዉ ከየደናግሩኹም። ስለዚ ናይ ቀዳም ስዑር፣ ቀዳም ስዑር ዝተባህለት ዘይትጽወም ዝነበረ ስለ ዝተጾመት እዩ እምበር እቲ በዓልነታ ተሳዒሩ ማለት ኣይኮነን። ወአክብር ሰንበቶ ለእግዚአብሔር አምላክከ፣ ንእግዚአብሔር ኣምላክካ ሰንበት ኣኽብር። እቲ ንጾማ ዘለና እውን ኣምላኽና መድሓኒና የሱስ ክርስቶስ እቲ እግዚአ ለሰንበት ዝተባህለ ናይ ሰንበት ጎይታ ዝተባህለ ኣብ መቓብር ስለ ዘሎ ኢና ንጾም እምበር ስግደት እንኳን ኣይንሰግደላን ኢና። ስለዚ እዛ ናይ ትንሳኤ ዘላ ቀዳም ድማ ቅዱሳት ኣንስቲ ተባሂላ ትፍለጥ። ናይ ቤተክርስትያንና ሊቅ ቅዱስ ያሬድ እንታይ ኢሉ? አንስት አንከራ ትንሣኤሁ ነገራ። ኣንስቲ ኣደነቃ ትንሳኤኡ ድማ ነገራ። እደው ንደቂ ተባዕትዮ ይኹን ኩሉ ኣንስቲ ኸዓ ንደቂ ኣንስትዮ እዩ። ብዛዕባ ቅዱሳት ኣንስቲ ካብ ኣዴና ሄዋን ኢና ንጅምሮ። ኣዴና ሄዋን እውን ምስ ኣቦና ኣዳም ንስሓ ኣትያ ቅዱስ ዝኾነ ኣቤል ወሊዳትልና እያ። ከምኡ እውን ሴት እውን ወሊዳ እያ። ብምሉኦም ቅዱሳት እውን ካብ ኣዴና ሄዋን ዝተረኽቡ እዮም። ቅድስቲ ድንግል ማርያም እውን ካብ ኣዴና ሄዋን ዝተረኸበት እያ። ገድለ ኣዳም ወሄዋን፣ ናይ ኣዳምን ናይ ሄዋንን ገድሊ ኣለዎም። እንደገና ድማ መልክዕ ኣዳም ወሄዋን፣ ናይ ኣዳምን ናይ ሄዋንን መልክዕ እውን ኣለዎም ቤተክርስትያንና። ብኸምዚ እያ ተኽብሮም። ስለዚ ካብ ኣዴና ሄዋን ጀሚሩ፣ ካብታ ቀዳመይቲ ሄዋን ጀሚሩ ብዙሓት ቅዱሳት ኣንስቲ ኣብ ቤተክርስትያንና ኣለዋ። ካብኣተን ድማ በዓል ርብቃ፣ በዓል ራሄል፣ በዓል ዲቦራ ኣብ ብሉይ ኪዳን፣ በዓል ሩት፣ በዓል ሃና፣ በዓል ኣስቴር፣ በዓል ሶሎሜ፣ በዓል ኤልሳቤጥ። ናይዘን ኩለን ቅዱሳት ኣንስቲ ዘርዚርና ስለ ዘይንውድእ እዩ። ኣብ ሓዲስ ኪዳን እውን ተርእይነን በዓል ኤልሳቤጥ፣ በዓል ሶሎሜ፣ በዓል ማርያም እንተ እፍረት፣ በዓል ማርያም መግደላዊት፣ በዓል ፌበን፣ በዓል ሊድያ፣ በዓል በርዜዳን፣ በዓል መርቴዳን፣ 36 እየን ቅዱሳት ኣንስቲ። ኣምላኽና መድሓኒና ኢየሱስ ክርስቶስ ኣብ ዝወዓሉ ዝውዕላ፣ ኣብ ዝሓደሩ ዝሓድራ፣ ቃል እግዚኣብሔር እናተማሃራ ዝመላለሳ ዝነበራ 36 ቅዱሳት ኣንስቲ ኣለዋ። በዓል ሶፊያ፣ በዓል ዮልያና፣ በዓል ዮሃና፣ በዓል ዮና፣ በዓል ኣውጋንያ፣ በዓል ጳላግያ፣ በዓል ጲስ፣ በዓል ኣላጲስ፣ በዓል ኣጋጲስ፣ በዓል ኤላግያ። እዚአን ኩለን ቅዱሳት ኣንስቲ፣ 36 ቅዱሳት ኣንስቲ ቅድስቲ ቤተክርስትያን ቀዳም 36 ቅዱሳት ኣንስቲ ድንግል ማርያም ሓዚና ናብዝን ናብትን ክትብል ኮላ፣ ቅድስቲ ድንግል ማርያም እንዳበኸየት ኮላ፣ እሳተን እውን ካብ ብኽያት ንድሕሪት ኣይበላን። ኣንስተ ገሊላ ኩሎን፣ ኩለን ናይ ኣንስቲ ገሊላ ብኽያተን እንዳበኸያ፣ ከም ኦፈ መንጢጥ እንዘ ይሴጽራ ገጸን ኢሉ ኣባ ቅዱስ ጊዮርጊስ። ከም ኦፈ መንጢጥ ዝበሃላ፣ ኦፈ መንጢጥ ዝበሃል ብጽፍራ ጌራ ገጻ ከም ትፍሕንጨር፣ እሰን ድማ ገጸን እንዳፈሓንጨራ ናይ ኣምላኽና መድሓኒና ኢየሱስ ክርስቶስ ሞት እንዳዘከራ ኣየዕረፋን። ናብ መቓብሩ ይኸዳ ነይረን። ቀዳም ሙሉእ ለይቲ ኣብ መቓብሩ እየን ክመላለሳ ሓዲረን። ቅድስቲ ቤተክርስትያንና ቅዱሳት ኣንስቲ ኢላ ሰይማተን። ብፍላይ በዓል ማርያም መግደላዊት፣ በዓል ማርያም እንተ ዕፍረት ሙሉእ ለይቲ ኣብ ቅድስቲ መቓብሩ ኣብቲ ጎይታ ዝተቐበረሉ ኣከባቢ ክዞራ ዝሓደራ እየን ቅዱሳት ኣንስቲ። ነዚኣ ቅድስቲ ቤተክርስትያንና፣ መጽሓፍ ቅዱሳት ኣንስቲ ዝበሃል ኣሎ፣ ድርሳን ዘቅዱሳት ኣንስቲ ድርሳን ኣለወን፣ ቅዱሳት ኣንስቲ ድርሳን ኣለወን ናተን ዝኾነ። በዓል ማርያም መግደላዊት ድርሳን ኣለዋ። ስለዚ ቅድስቲ ቤተክርስትያንና ንቅዱሳት ኣንስቲ እውን ንኸተኽብረን ኢላ ኣብ ቀዳም፣ ምኽንያቱ ቀዳም ሙሉእ ለይቲ ኣብ መቓብር ክዞራ እየን ሓዲረን። ኣምላኽና መድሓኒና ኢየሱስ ክርስቶስ መጀመርያ ዝተገለጸላ ከዓ ንመን? ማርያም መግደላዊት እዩ። ነዚኣ ቅድስቲ ቤተክርስትያንና ኣንስት አንከራ ትንሣኤሁ ነገራ። ቤተክርስትያንና ሊቅ ቅዱስ ያሬድ ኣብዚ ቀዳም ትንሣኤ ዘሎ እዚ እቲ መዝሙሩ፣ ኣንስት አንከራ ትንሣኤሁ ነገራ። ቅዱሳት ኣንስቲ ተደኒቐን ትንሣኤኡ ከዓ ነጊረን። ንመጀመርያ ግዜ ንሃዋርያት ናይ ኢየሱስ ክርስቶስ ትንሣኤ ዝነገራ ቅዱሳት ኣንስቲ እየን። ግን በዓል ማርያም መግደላዊት እዚ ክንብል ከለና መጺኣ ጎኑ ክትሕዞ ምስ ደለየት ኣይትተንክፍኒ ኢልዋ። ናብ ኣምላኸይ ክኸይድ እየ፣ ኣይበጻሕኹን። ናብ ኣቦይ ክኸይድ እየ፣ ገና ናብ ኣቦይ ኣይከድኩን፣ ኣይተንክፍኒ ኢልዋ። እዚ እንታይ እዩ? ስልጣነ ክህነት ከም ዘይብለን። ስለዚ ቅድስቲ ቤተክርስትያንና ብኸምዚ ምኽንያት እያ ተስተምረና። በዓል ቅኔው እንታይ ኢሉ? ኣንስት ተሰይማ ወተመጠዋ ስልጣነ እስመ ትንሣኤ ዘመን ዘመነ አንስት ኮነ። ኣንስት ተሰይማ ማለት ደቂ ኣንስትዮ ተሸይመን፣ ወተመጠዋ ስልጣነ፣ ስልጣን ከዓ ተቐቢለን። እስመ ትንሣኤ ዘመን ዘመነ አንስት ኮነ። እቲ ዘመንሲ ዘመነ ትንሣኤ ስለ ዝኾነ። እዚ ምስ ሕብሪ እዩ። ኣብ ዘለናሉ ዘመን ደቂ ኣንስትዮ ክህነት ክንቅበል ዝበሃለሉ ናይ ድፍረት ዘመን እዩ። ኣብ ሓደ ሓደ ምዕራባውያን ሃገራት ደቂ ኣንስትዮ ስልጣነ ክህነት ይግበአና ንምባል ናብ ስልጣነ ክህነት ዝኸዳ ዝደፋፈራ ዘለዋ ዘመን ምዃኑ መጠን በዓል ቅኔ እንታይ ኢሉ? ኣንስት ተሰይማ ወተመጠዋ ስልጣነ እስመ ትንሣኤ ዘመን ዘመነ አንስት ኮነ። ደቂ ኣንስትዮ ክዳን ደቂ ተባዕትዮ ተኸዲነን፣ ደቂ ኣንስትዮ ኣብ ኣትሮንስ ቆይመን ምስትምሃረን እዩ። ንስኻ ቅዱስ ጳውሎስ ደቂ ኣንስትዮ ብጽሞና ይመሃራ ኢሉ። ኣብ ካልኣይ ጢሞቴዎስ ተርኢና፣ ኣብ ቀዳማይ ቆሮንጦስ ምዕራፍ 14 ተመልኪትና። በጽምው ትትመሃር፣ ብጽሞና ትመሃር። ሕቶ ተለዋን ናብ ገዝኣ ከይዳ ንሰብኣያ ትሕተቶ፣ እሱ ኸዓ ይንገራ እዩ ዝብል ቅዱስ ጳውሎስ። እዚ ጥራሕ እውን ኣይኮነን። ቅዱስ ጳውሎስ እንታይ ኢሉ? ደቂ ኣንስትዮ ብምውላድ ክድሕና እየን ኢልወን። ካብዚ ዓቢ ጸጋ የለን። ስለዚ ደቂ ኣንስትዮ ብምውላድ ክድሕና እየን። ኣዴታትና ብምውላድ ጥራሕ ክድሕና እየን። ንውላደን ሰሪዐን ቀጺዐን ብሕጊ ቤተክርስትያን ተስተምሂረን ከም ናይ በዓል ኢዮሉጣ ንጭርቆስ ህፃን ካብ ንእስነቱ ቃል እግዚኣብሔር ኮትኪታ ዘዕብየቶ ብዙሓት ቅዱሳት ኣንስቲ ኣለዋ ቤተክርስትያንና። ከነምህር ግን ኣይበላን። ኣብ ኣውደ ምህረት ወፂና ከነስተምህር ዝበለት ጓል ኣንስተይቲ የላን ካብዘን ቅዱሳት ኣንስቲ። ቅድስቲ ድንግል ማርያም እንኳን ወኩሉ ትወድዮ በውስተ ልባ ኣብቲ ሉቃስ ወንጌል ምዕራፍ 2 ዝተመልክትናዮ ኩሉ ነገር ሚስጥር ካብ ቅድስቲ ድንግል ማርያም ንላዕሊ ሚስጥር ዝፈልጥ የለን። ነቢያትን ሃዋርያትን ሊቃውንትን እንኳን ቅድስቲ ድንግል ማርያም ትፈልጦ ሚስጥር ኣይፈልጥዎን እዮም። ብርግጽ ግን እንታይ ኢልና ቅዱስ መጽሓፍ? ወኩሉ ትወድዮ በውስተ ልባ፣ ንኩሉ ኣብ ልባ ትሕዞ ነበረት። ስለዚ ቅዱሳት ኣንስቲ ክብሪ ኣለወን፣ ታቦት ተሃኒጽለን እዩ። ሰማዕታት ኣለዋ ቅዱሳት ኣንስቲ፣ ነቢያት ኣለዋ ካብ ቅዱሳት ኣንስቲ። ነቢይት እመ ሳሙኤል ነቢይት ከም ንብላ፣ ሃና ነቢይት ከም ንብላ፣ ብዙሓት ነቢያት ኣለዋ። ሃዋርያት ግን ሁሩ ወመሃሩ፣ እዚ ንሃዋርያት ዝተዋህበ፣ ኬድክን ኣስተምህራ ኣይተባህላን። ቅዱሳት ግን ኣለዋ፣ ሰማዕታት ግን ኣለዋ፣ በዓል ቅድስቲ ኣርሴማ። ቅዱሳት እውን ኣለዋ፣ በዓል ክርስቶስ ሰምራ፣ በዓል ወለተ ጴጥሮስ፣ በዓል ዜና ማርያም፣ ክንደይ ኢና ክንቆጽረን? ብዙሓት ቅዱሳት ኣንስቲ ኣለዋ። እዚ እውን ፈሊና ክንፈልጦ ስለ ዝግበአና እዩ። ቅዱስ ያሬድ ኣብቲ ጸዋትወ ዜማ እውን እንታይ ኢሉ ዘሎ? ኣብዚ ናይ ቀዳም ፋሲካ፣ አንስት አንከራ ትንሣኤሁ ነገራ ኢሉ ኣብቲ መዝሙር ምስ ዘመረ፣ ዮምሰ አኀውየ በትፍሥሕት ንንበር፣ የሕዋተይ ሎምስ ብሓጎስ ንንበር። ናይ ብሓቂ ዘመነ ትንሳኤ ሓጎስ እዩ። ኣብ ዘመነ ትንሳኤ እኽሊ ተሲኢንካ እንኳን ሓመድ ነፊኻ ቁሓም እዩ ዝብል። ማይ እውን ናብ ሩባ ዘለዎ ከይድካ ስተ፣ ምኽንያቱ ሓጎስ እዩ። ካብ ዝዓቢ ንክርስቲያን ሓጎስ የለን። በዓል ዲዮቅልጥያኖስ ኣብ ዘመነ ትንሳኤ ይጾሙ። ኣብ ዓርቢ ስቕለት ስጋን ጮማን ይበልዑ፣ ኣብ ትንሳኤ ድማ ይጾሙ ነይሮም። ህልኽ ናይ ክርስቲያን ኢሎም ግን ተጎዲኦም እምበር ኣይተጠቐሙን። ነዚ ቅዱስ ያሬድ እንታይ ኢሉ? ዮምሰ አኀውየ በትፍሥሕት ንግበር በዓለ ፋሲካ። ኣሕዋተይ ሎሚ በዓለ ፋሲካ ብሓጎስ ነብዕሎ ኢሉ። ክንሕጎስ እዩ ዝግባእ። ንትፈሳህ ህቡረ፣ ሓቢርና ከዓ ንተሓጎስ። ሓቢርና ኢሉ ነንበይንና ኣይኮነን። እቲ ዘለዎን ዘይብሉን እንዳሃበ በይንኻ ምብላዕ ገዛኻ ዓፂኻ እዚ ክርስትያናዊ ተግባር ኣይኮነን። ንትፈሳህ ህቡረ፣ ብሕብረት ንተሓጎስ። እስመ ተንሥአ ክርስቶስ እሙታን፣ ክርስቶስ ካብ ሙታን ስለ ዝተንስአ፣ ስዒሮ በቲኮ ኃይሎ ለሞት፣ ናይ ሞት ሓይሊ በቲኹ ስዒሩ ካብ ሙታን ተንሲኡ እሞ ብሕብረት ንተሓጎስ። ቅዱሳት ኣንስቲ ኣምላኽና መድሓኒና ኢየሱስ ክርስቶስ ምስ ተንስአ ብሓጎስ ሓጎሰን ዝገለጻ እየን ቅዱሳት ኣንስቲ። ቅድስት ቤተክርስትያን ካብ ሶኒ ማዕዶት፣ ሰሉስ ቶማስ፣ ረቡዕ ኣልኣዛር፣ ሓሙስ ኣዳም፣ ዓርቢ ቅድስት ቤተክርስትያን፣ ቀዳም ድማ ቅዱሳት ኣንስቲ ብምባል ተስተምህረና ትመኽረና። ከምኡ ድማ ሰንበት ድማ ዳግማይ ትንሳኤ ተባሂሉ ይጥቀስ። ኣብ ናይ ዳግማይ ትንሳኤ ድማ ንዑ ዝምልከት ዳግማይ ትንሳኤ ዝምልከት ትምህርቲ ስለ ዘለና ናብኡ ከመሓላልፈኩም እየ። ኣዶነ እሞት ውስተ ህይወት፣ ካብ ሞት ናብ ህይወት ተሳገርና፣ ካብ ሞት ናብ ህይወት ዘሰጋገረና ፈጣሪና ኣምላኽና መድሓኒና ኢየሱስ ክርስቶስ ስሌና ኢሉ ዝሞተ፣ ስሌና ኢሉ ዝተቐበረ፣ ስሌና ኢሉ ጸዋትወ መከራ ዝተቐበለ ክብርን ምስጋናን ኣምልኾን ውዳሴን ስግደትን ኣስተብርኮን ንዑ ይኹን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይጽናሓልና።